ኤርትራዊት የዝምርዖ ሸውዓተ ነሓሰ 2020 እዚ ሞሳና ቲቪ እዩ። ኤርትራዊት የዝምርዖ ተዋሊድናን ተሳሚድናን እንዲና ዝፖለቲክኦም ተልመዴን ፖለቲካ ደቡብ ካብ ኤርትራ ምውላድን ምስ ኤርትራውያን ምዝማድን ዝዕላምኦም ሓፀያውያን ጎረቤት ዓለም ብምልእታስ ተዋለደትን ዝተዛመደትን ምዃና ዘንጊዖም ናይ ስነ ሰብ ስነ ህዝቢ ስነ ጥንቲ ትምህርቲ ምርዳእ ግዳይ ኣብዎም እዚ ነገር እዚ ኣብ ከባቢና ጥራይ ከም ዘጋጠመ ገይሮም ከጉልሕዎ ብምድላይ ክግዕሩ ምርኣይ ንዘለዎም ትሑት ኣተሓሳስባን ንቕሓትን ዘርኢ እዩ። ከምኡን ዘርምምን ዘተሓሳስብን ትርጉም ሃገር ብቋንቋን ትውልድን ክርድእዎ ምፍታኖም ጽበት ርእሶም የርኢ። እቲ ምስ ኤርትራውያን ንምውሳብ ዝገብርዎ ፍሉይ ናይ ሕውነት ምስሊ ናይ ምፍጣር ኣጀንዳኦም ድማ ሰራማት ሰብ ጸቢብ ሓሳብ ምዃኖም ይስወጠካ። ክብሪ ደቂ ኣንስትዮ መግዝኢ ፖለቲካዊ ጸወታ ክገብርዎ ምፍታን ይሕዝን። በዚ ድማ ክብሪ ሃገር ብመውስቦ ሰብ ጎደቦ ከይድፈር ነቶም ሃገር ክፈጥሩን ከንብሩን ዘርኢ ክሓደጉ ዝኸዱ ዝኹርዕን ዘንብርን ታሪኾም ዝኹልዕ ውላድ ክፈጥረሎም ምስ ኤርትራዊት እየ ዝምርዖ። ኤርትራ ዝመዝሙራ ትሽዓተ ዝብሄራ ክሪስላም ዝእምነታ 6 ዞባታታ ምስኣ ምስ ኤርትራዊት ሓፍተ እየ ዝምርዖ። ሃገር እተባህለኒ እከለን እከሊትን እንዳን ቀቢላን ብሄርን አውራጃን እምነትን ሃይማኖትን ካብ ሃገር ከምዘይ ዓብዩ እተዘኻኽረኒ ሕድሪ ሰማእ ከይዝንግዕ ሓደራ ትብለኒ ኣብታ ትእምርቲ ጽንዓት ዝኾነት ሃገረይ ሓወልቲ ታሪኽን ልምዓትን ብምትካል ታሪኽ ክንሰርሕ ብምሕላን ኣጅኻ እተስማዓኒ ካብ ኣፍናን ዝባናን ንኣፍን ዝባንን ደቂ ሃገርና ዝኸውን ከነዋህለንን ክንመቀልን እትምዕደኒ ሃገርን ህዝብን ከይርስዕ ድጋፍ እትኾነኒ ጓል ሃገር እየ ዝምርዖ። ሃገረይ ቀይሕ ባሕራ ዘለዓለማዊ ዶባታ ልኡላዊ ዘይተደፋሪ ህዝባ ኩሩዕ ተኸባሪ ሃብታ ህዝባውን መገምጀውን ንኸይከውን ዝሰርሑ ሓይልታት ብፍላይ ንስርዓት ምልክን ኣብ ደቡባዊ ሸነኽ ንዝርከቡ ወረርትን በላዕትን ኣፎም ንኽሓትሞም ኢደ እግሮም ክቕርስሞም ሕልሞም ከብንነሎም ኣብ ዘካይዱ ቓልሲ ኣብ ጐድንኸ እትብለኒ ጓል ሃገር እየ ዝምርዖ። ከም ሰበይ ከም ሰባ እቲ ናይ ሰብን ቤተሰብን እንዳን ኮምን እናመላእና ወሊድናን ዘሚድናን ብፍቕርን ክብረትን ብቕሳነትን ሓበንን ኣብ ኤርትራ ኣብ መሬታን ባሕራን ብሓባር ክንነብር ኣሎና እትብለኒ ንዓናይ ናብ ናቕፋ ቃሩራ ናብ ሶይራ መጠራ ተኺሎ ዓራቶ ግረቶ ቋሓይቶ ንፈሮ ደንጎሎ ናብ ዕዲ ናብ ጢዖ ኣፍ ሂምቦል ሃዞሞ ተኾምብያ ኣውጋሮ ወዘተ እናበለት እትመርሓኒ እቲ ገንዘብና ኣብኡ ነውዕሎ እቲ ጸጋና ኣብ ሃገር ንትከሎ እዚ ሃብትና ህዝብና ኣካፈሎ ሓሳባትና ሓፋሽና ማቐሎ ብምባል እትድርኸኒ ብርኽቲ ጓል ብርኽቲ ኤርትራ ጓል ብሩኻት ስድራ እየ ዝምርዖ ዝድርዖ። ምስ ካልእ እንተይልናስ ከይንጸንት ዘርኢ ሃገርና ተጀሊሑ ከይውሕድ ብሰንኩ ድማ ሕድሪ ከይንኽሕድ ብኡብኡ ዓዲ ከይነድፍር ከይንሕፍር ፍቕርናን መርዓናን ንዓናን ንሃገርናን
كاب إرترا بناي إرترا سلا إرترا تبلن حفتي يزحري بعد دهيت ملك قسيت هاجر يا خريعي كوريعي كنبر يزدلي بخيدانان فقرنان إرترا نزل ألم تخبر